ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ሰብ እንተ ደኣ ገንዘብ ኣሎ፣ ሃል ዩቀድም ኣልሓጅ ኣው ዘዋጅ፣ መርዓ ዶ ቅድም ክምርዓው ኣለዎስ ወላ ሓጅ ክኸይድ ንዝብል ሕቶ፣ እንታይ ይብሉ ዑለማ? እንተ ደኣ እኹል ዝኾነ ገንዘብ ኣለዎ ኮይኑ፣ ክልቲኡ ክፍጽሞ ዝበለጸ እዩ። የተዘወጅ ወየሑጅ። እቲ ገንዘብ ግን ዘይኣኽለሉ እንተ ደኣ ኮይኑ ግን፣ ምስቲ ኩነታት ናቱ ንሪኦ ይብሉ ማለት እዮም። እንተ ደኣ ኣብ ፊተን ዘለዎ፣ ሸሃዋት ዘለዎ ኣሎ ኮይኑ፣ እሞ ድማ ነፍሱ እውን ክቆጻጸር ዘይክእለሉ ደረጃ እንተ ደኣ በጺሑ ኮይኑ፣ ዩቀደመ ዘዋጅ፣ ቀዳምነት ዘዋጅ፣ ብድሕሪኡ ድማ ሓጅ ይገብር። ላኪን እንተ ደኣ ደሓን ኮይኑ፣ ክጸንሕ ይኽእል እየ ኢሉ፣ እሞ ድማ ግዜ ናይ ሓጅ ኣኺሉ ዕድል ረኺበ ከለኹ ኢሉ፣ ብዙሕ ኣብቲ ናይ መርዓ ነገር ናብኡ እንተ ደኣ ድልየት ዘይብሉ እንተ ደኣ ኮይኑ እውን እቲ ሓጅ ክቐድም ይኽእል እዩ ማለት እዩ። ክልቲኡ ዘዋጅ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ንስፍ ዲን፣ ፍርቂ ናይ ዲን እውን ኣብ ዘዋጅ ስለ ዝኾነ፣ እንተ ደኣ ፊተን ዘለዎ ኮይኑ ዘዋጅ ከቐድም እቲ ዝበለጸ እዩ። ወላሁ ኣዕለም ወሰለላሁ ወሰለማ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ማእ ጣህር፣ ማእ ጠሁር ኢሎም ዑለማ ነቲ ማይ ክፍልታት ይገብሩሉ እሞ እንታይ ማለት እዩ ንዝብል፣ ነዓም፣ ገለ ዑለማ ማይ ኣብ ሰለስተ ንመቕሎ ይብሉ። ጣህር ኣሎ፣ ወጠሁር ኣሎ፣ ወነጅስ ኣሎ ይብሉ። ነጅስ ተኾይኑ ላ ኣብ መዓልታዊ ስራሕካ ትሰርሓሉ ይኹን ወላ እውን ንዒባዳ ኣይከውንን እዩ። ገለ ዑለማእ ድማ ማይ ኣብ ክልተ እዩ ንኸፍሎ ይብሉ፣ ጣህር ወጠሁር። ምኽንያቱ ጣህር ንዒባዳ ኣይንጥቀመሉን ኢና፣ ንኻሊእ ግን ንጥቀመሉ። ጠሁር ድማ እዚ ንዒባዳ ንጥቀመሉ ይብሉ። ካብ ሰማይ ዝወርድ ማይ ጠሁር ይበሃል። ወኣንዘልና ሚነ ሰማኢ ማኣን ጠሁራ ኢሉ ረቡና ዓዘ ወጀል። ወሊዛሊክ እቲ ጠሁር እንታይ ማለት እዩ? ኣልባቂ ዓላ ኣስሊ ኽልቀትሂ፣ ከምታ ረቢ ዝኸለቆ ዘይተቀየረ፣ ዝኾነ ነገር ዘይተወሰኾ እንተ ደኣ ኮይኑ ጠሁር ይበሃል። ማይ እንተ ደኣ ኮይኑ እሞ ድማ ዝኾነ ነገር ዝቀየሮ ነገር፣ ካብ ነጃሳ ይኹን ወይ ካሊእን ዘይቀየሮ እንተ ደኣ ኮይኑ፣ ብኡ ጌርካ ውዱእ ትገብር፣ ብኡ ጌርካ ካብ ጀናባ ረፍዕል ሓደስ ትገብር፣ ትጥቀመሉ ንዒባዳ ማለት እዩ። ጣህር ላኪን ዝኾነ ነገር ዝተሓወሶ ማለት እዩ። እንተ ደኣ ማይ ነይሩ፣ እንተ ደኣ ዝኾነ ዒነብ ኣትይዎ ወይ ድማ ቆጽሊ ሻሂ ኣትይዎ፣ እቲ ማይ ሕብሩ ጣዕሙ እንተ ደኣ ቀይሩ ጣህር እዩ። ክትጥቀመሉ ትኽእል ኢኻ ንብልዒ ንምስታይ፣ ላኪን ንዒባዳ ዘይትጥቀመሉ ኮይኑ ኣሎ ማለት እዩ። ኣለዚ ኻለጠሁ ሸይኡን ጣህር እንታይ ይብልዎ? እዚ ማእ ጣህር ይበሃል ማለት እዩ። ጠሁር ኣይኮነን። ጠሁር ዩጣህር ገይረሁ። ጣህር ላኪን ንዝኾነ ንኻሊእ ክትጥቀመሉ ትኽእል ኢኻ። ምናልባሽ ጸባ ዝኣተዎ ማይ እንተ ደኣ ኮይኑ፣ ወይ ድማ ንሻሂ ዝኣተዎ ወይ ዒነብ ዝኣተዎ እንተ ደኣ ኮይኑ፣ እዚ ንውዱእ ኣይከውንን እዩ። ወይ ድማ ፍርቁ ቢብሲ ኮይኑ፣ ፍርቁ ድማ ማይ ተሓዋዊሱ እንተ ደኣ ኮይኑ፣ ጣዕሙ ሕብሩ ዝቐየረ፣ እዚ ንዒባዳ ኣይትጥቀመሉን ኢኻ። ንዓም፣ ብኸምዚ ዑለማእ ማእ ጣህር ወጠሁር ይብሉ። ጣህር ኣብ ዓዳ ነገር ትጥቀመሉ፣ ጠሁር ድማ ንዒባዳ ንጥቀመሉ። ወላሁ ኣዕለም ወሰለላሁ ወሰለማ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ሙስጠላሕ ኣብቲ ናይ ተውባሲ ተውባ ክበሃል ንሰምዕ፣ ከምኡ ድማ ተውበት ነሱሕ ይብሉ። እንታይ ፍልልዩ ንዝብል፣ ኣወለን ተውባ ማለት ሸርጡ ዘማልአ ተውባ ኢሉ ይበሃል ማለት እዩ። እቲ ሸርጢ ድማ እኽላስ ሊላሂ ተዓላ፣ ሊላህ ኢሉ ክገድፎ ነቲ ዘንቢ፣ ከምኡ ድማ ካብቲ ዝሰርሖ ዝነበረ ዘንቢ ከቋርጽን በቲ ዝገበሮ ክጠዓስን ኣይምለስን እየ ኢሉ ድማ ሙሉእ ቆራጽነት ገይሩ ካብቲ ተውባ ክርሕቕ እንከሎ፣ እዚ ተውባ እዩ፣ ተውበት ነሱሕ እዚ እዩ ይብሉ ማለት እዮም። ብዝያዳ እታ ተውባን ተውበት ነሱሕ፣ ኣነሱሕ ይብሉ፣ እታ ተውባ ምስ በለስኒ ነቲ ዘንቢ ዝገብሮ ዝነበረ ጸሊኡ እሞ ድማኒ ናብኡ ደይ ምምላስ ሙሉእ ብሙሉእ ኣብ ዝውስነሉ እዋን እዚኣ ድማኒ ዝያዳ ተውበት ነሱሕ ይብሉ ማለት እዮም። ላኪን እቲ ዝድለይ እንታይ እዩ? ካብቲ ትገብሮ ዝነበርካ ዘንብታት ክትርሕቅን ከምኡውን ክትጠዓስን፣ እንተ ደኣ እቲ ዘንቢ ድማኒ ኣብ መንጎኻ ኣብ መንጎ ደቂ ሰባትን ኮይኑ ድማኒ መዛልም ዙሉም ዝገበርካዮ፣ ድሓመኻዮም ዲ ወይ ዘበኣስካዮም ዲ ወይ ሓቂ ናቶም ድወሰድካዮ ድዩ እንተ ደኣ ኮይኑ ድማኒ ክትመልሰሎም፣ እዚ እቲ ተውባ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰደቃ ኣውፅኡ ክበሃል ከሎ ናይ መስጊድ ይኹን ወላ ኣብ ካሊእ ንያ ይገብር፣ ንወለደይ ኢለ ወይ እውን ነሕዋተይ ኢለ። እዚ ንያ ምግባርሲ ከመይ እዩ? ምንጋር ከ ኣድላይ ድዩ ንዝብል፣ ጠብዓን ካብቲ ኩላቶም ዑለማእ ድሰማምዑሉ ማለት እዮም፣ ሰደቃ ንመይት ክትገብረሉ ይበጽሕ እዩ። ብፍላይ ድማኒ ሰደቃት ኣልማልያ ድዩ፣ ዕትቂ ረቀባ ድዩ ደኣ መሰለ፣ ነቲ ሞይቱ ዘሎ ኢልካ ንያ ጌርካ ክትስደቀሉ፣ እዚ ካብቲ መቕቡል ወይ ድማኒ ኣብ ሸርዕና ድመጸ እዩ ማለት እዩ። ከምኡ እውን ብሓንሳብ እውን ንያ ክትገብር ትኽእል ኢኻ። ንወላዲየይን ንወላዲተይን ኢልካ ወይ ንኣሕዋተይ ኢልካ፣ ንስኻ ድማኒ ምስኦም እውን ኣጅር ክረክብ ክትብል ይፍቀደካ እዩ። ማለት ካብቲ መሽሩዕ ዝኾነ እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኣብቲ ናይ ኡድሕያ ክሓርዱ ከለዉ ብስሚላህ ኢሎም፣ ኣላሁመ ተቀበል ሚን ሙሓመድን ወኣሊ ሙሓመድን ወሚን ኡመቲ ሙሓመድን ኢሎም። ثم ضحى به፣ ንኹሉ ንያ ገይሮም ማለት እዮም። ኣልኣምሩ እንታይ ዋስዕ እዩ ማለት እዩ። ሽርካ ክትገብር ኣብ ንያ ትኽእል ኢኻ። ተዘይነገርካ ንያኻ ንስኻ ምስ ረቢ ንያ ጌርካ ኣለኻ፣ እቲ ትስደቆ ዘለኻ እንተ ደኣ ሂብካዮም ከምቲ ንያ ናትካ ድማኒ ኢንሻ ኣላህ ኣብ ቅድሚ ረቢ ትረክብ ማለት እዩ። እዚኣ ናይ እገሊኣ ናቱ እያ ትበልካ እውን ጸገም ዘለዎ ኣይኮነን ማለት እዩ። ላኪን ኣንያ ካፍያ፣ እታ ንያ ትገብራ እኽልቲኣ ንኹላትካ ሽርካ ክትገብር ክትኽእል ኢኻ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ሰላተል ጀናዛ እስቲፍታሕ ትቐርእ ዶ ከምኡ እውን ተዓውዛት ንዝብል፣ ኣወለን ዱዓ ኣልእስቲፍታሕ ሱና ሙኣከድ እዩ፣ ካብቲ ፍቱው ዝኾነ እዩ። ላኪን ከመይናይ ዝኾነ ሰላት ይብሉ ዑለማ፣ ርኩዕ ስጁድ ደለዎ፣ ከም ፈርዲ፣ ከም ናፊላ፣ ከም ሰላተል ዒድ፣ ከም ሰላተል ኩሱፍ ደኣ መሰለ፣ እዚ ርኩዕ ስጁድ ደለዎ እስቲፍታሕ ክትገብር ፍቱው እዩ፣ ሱና ሙስተሓብ እዩ። ላኪን ርኩዕ ስጁድ ደይብሉ ከም ሰላተል ጀናዛ ዑለማ ክልተ ርእይቶ ኣለዎም። ዱዓኡል እስቲፍታሕ ያኒ ተገደፍካዮ እቲ ዝበለጸ ይብሉ። ጅምሁር ኣህለል ዕልም ከምኡ ይብሉ እዮም ማለት እዮም። ምኽንያቱ ሰላተል ጀናዛ ዓለል ኸፊፍ ቅልጣፈ ዘለዎ ክኸውን ኣለዎ። ወሊዛሊክ ኣክንዲ ዱዓ ኣልእስቲፍታሕ ክትገብር ፍቱው ኣይኮነን ይብሉ ማለት እዮም። ከምኡ እውን እንተ ደኣ ጌርካ ሰላተል እስቲፍታሕ እውን ጸገም የብሉን ማለት እዩ። ላኪን እቲ ኣስል ዑለማ እንታይ እዮም ድብሉ? እቲ ሓዲስ ናይ ነቢ ሰለላሁ ዐለይሂ ወሰለም ኣስሪዑ ቢልጀናዛ ስለ ዝበሉ፣ ኣርባዕተ ተክቢራት ጌርካ ሰላት ዓለ ነቢ፣ ከምኡ ድማ ዱዓ ነቲ መይት ጌርካ ቅልጥፍ ኢልካ ክለዓል ናብ ቀብሪ ክኸይድ ንሱ እዩ እቲ ዝፍተው። ኢላ ኣል ኣሕናፍ ቀውል ኣለዎም ወይ እቶም ኣሕናፍ ድብልዎ ግን እስቲፍታሕ እውን ክትቀርኣሉ ኣለካ ይብሉ እዮም። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ።